ናይ ዓለም ምስጢር ናይ ቴክኖሎጂ ግስጋሰ፣ ዘገርሙ ሓቅታት ናይ ታሪኽ ፍልጠት። እንኳዕ ብደሓን መጻእኩም ናብዚ ዛራይ መደባት። ቤት ተዛነላትኩም ናይ ፍልጠትን መዘናግዒን ማእከል። ቤት ተዛነ፣ ቤት ተዛነ። ዓለም ቴክኖሎጂን ፍልጠትን። ቤት ተዛነ፣ ቤት ተዛነ። ታሪኽን መዘናግዕን ብሓደ። ሰብስክራይብ ግበሩ። ከይሃልፈኩም። ቤት ተዛነ። Let's go! ሕጂ እውን ንቕጽል ናብቲ ዘገርም ሓቅታት። ቤት ተዛነ። ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ካብ ሎሚ ጀሚርና ድማ ሕጽር ሕጽር ዝበሉ ቪድዮታት ብምምጻእ ናትና ርእይቶ እውን እንዳሓወስና ሪኣክሽን ቪድዮ ክንሰርሕ ጀሚርና ኣለና። ንሎሚ በዛ ትቕጽል ሓጻር ቪድዮ ክንጅምር ኢና። ሰናይ ምክትታል። Look, China has created an amazing car seat that makes traveling much easier for wheelchair users. As soon as the እዛ ንሪኣ ዘለና ናይ ዊልቸር፣ ናይ መኪና ዊልቸር ኮይና፣ ሴድያ ናይ መኪና ናብ ደገ ከም ዝወፅእ ተገይሩ፣ ልክዕ ሓደ ስንኩል ካብ ዊልቸሩ ቀጥታ ናብታ ሴድያ ብደገ መኪና ከይኣተወ ከሎ ትቕበሎ፣ ተቐቢላ ድማ ናብ መኪና ከተእትዎ ትኽእል ንእሽቶ ጽብቕቲ ምህዞ ናይ ቻይናውያን እያ። person presses a button, the special seat smoothly comes out of the vehicle and lowers itself to the perfect height. This allows the እዚ ድማ ዝኾነ ሃልኪ ዝግበር ዝነበረ ስዒብካ ነቲ ተሳፋሪ ወይ ተጓዓዚ ሓፍ ኣቢልካ ናብ መኪና ምእታው ዝነበረ ይቐልል ኣሎ ማለት እዩ። ቀጥታ እታ ሴድያ ናብ ደገ ትወፅእ፣ እቲ ስንኩል ወይ ዝኾነ ዝተሸገረ ሰብ ድማ ቀጥታ ናብቲ ሴድያ ናይ መኪና ኣትዩ ብሪሞትካ ድማ ናብ መኪና ከም ዝኣቱ እታ ሴድያ ትግበር ማለት እዩ። person to transfer from their wheelchair without any difficulty. After sitting down, the seat gently lifts up and slides back inside the car automatically. This smart invention helps people ብጣዕሚ እዚ ስራሕ ንሪኦ ዘለና ብጣዕሚ ብጣዕሚ ተቓሊሉ ከም ዘሎ ክንዕዘብ ንኽእል ማለት እዩ። መቸም ቻይናውያን ዘምፅእዎ ዘለዉ ናይ ቴክኖሎጂ ስራሓት ብጣዕሚ ዘገርም፣ ንዓለምና ድማ ዓብዪ ኣበርክቶ ዝገብር ዘሎ ምዃኑ ንሕና ንዕዘቦ ነገር እዩ። ቀፂልና ንሪኣ ድማ ኣብ መዓልታዊ ህይወትና ሮቦት ከመይ ተራ ይፃወት ከም ዘሎ ተርኢ ሓፃር ናይ ሮቦት ቪድዮ እያ። ሮቦት ሎሚ ኣብ ገዛ ሰራሕተኛ ኣብ እንደልየሉ ግዜ ይኹን ካልእ ዳርጋ እቲ ስራሕ ናይ ሰራሕተኛ ዝግበር ዝነበረ ማለት እዩ ብሮቦታት ዝትካእ ከም ዘሎ ኩላትና ንፈልጦ ኢና። ነዛ ቪድዮ እስከ ንተዓዘብ። ያ፣ እዚ ሮቦት ከም ንሪኦ ዘለና እንታይ እዩ ዝገብር ዘሎ? እቲ ናይ ፍሪጅ፣ ኣብ ፍሪጅ ኣብ ዝነበረ ኩሉ ዓይነት ምግቢ፣ ፍሩታ ይኹን ካልእ ዓይነት ምግብታት ካብ ፍሪጅ ኣውፂኡ ነቲ ፍሪጅ ብልክዕ ብፅሬት ብፅቡቅ ከቕፅፅዮ ከሎ ኢና ንዕዘብ ዘለና። ኣብ ፍሪጅ ጥራይ ኣይኮነን፣ ኣብ ዝተፈላለዩ ዓይነት ቦታታት፣ ቤት ምግብታት፣ ኣብያተ ምግቢ ይኹን ካልእ ካልእ ዓበይቲ ትካላት ሮቦታት ኣብ ግብሪ ውዒሎምስ ማዕረ ክንደይ ተራ ይፃወቱ ከም ዘለዉ ኩላትና ንፈልጦ ኢና ማለት እዩ። በዓል ጃፓን ዝሰርሖ ዘሎ ናይ ሮቦቲክስ ምዕቡል ዓይነት ፍርያት ሎሚ ዳርጋ ማዕረ ክንደይ ተቐባሊ ኮይኑ ከም ዘሎ ኩላትና ንዕዘቦ ዘለና እዩ። ክሳብ ዋንጫ ዓለም ናይ ሮቦታት ክንገብር ኢና ዝበሃለሉ ግዜ ኢና በፂሕና ዘለና። ኣብ ሓፂር ግዜ እንታይ ይኸውን ድማ ብሓንሳብ ክንዕዘባ ኢና ማለት እዩ። ያ፣ ኣገባብ ኣፀራርያ ተሪእናዮ እውን ፕሮፌሽናል ዝኾነ ፅሬትን ግቡእ ኣመሓዲሩ ድማ ነቲ ቦትኡ ክመልሶ ከሎ ኢና ንዕዘብ ዘለና። በንጻሩ ድማ ቴክኖሎጂ ብጣዕሚ ማዕቢሉ ዝበሃለሉ ዘሎ ግዜ ገለገለ ሰባት እውን ቴክኖሎጂ ተባሂሉ ዝስራሕ ዘሎ ስራሓት ንተዓዘብ። እዚኣ ቪድዮ እዛ ስእሊ ከም ንሪኣ ዘለና መፍትሕ ናይ ገዛ ጸኒዑ ወይ ቴክኖሎጂ ማዕቢሉ ተባሂሉ ነታ መፍትሕ ባዕላ ብቢተ ወይ ብሎኒ ተኣሲራ ማዕጾ ናይ ገዛ መፍትሕ ተዓጽዩ ንዕዘብ ኣለና ማለት እዩ። እዚ እውን ካብቲ ዘስሕቕ ኣካል ናይ ቴክኖሎጂ ተባሂሉ ዝዝርጋሕ ዘሎ ቪድዮታት እዩ ማለት እዩ። ያ፣ ሕጂ እውን ጸኒሕና ንዕዘባ ስእሊ እንተሪእና እውን ገለገለ ሰባት ብናይ ብሓቂ ተፈጥራዊ ብናቶም ብልሓት ዝገብርዎ ናይ ቴክኖሎጂ ምዕባለታት ፍልይ ዝበለ ነገራት ከቢድ ነገር ክንሱ ብቐሊል መገዲ ክስራሕ ከሎ የርእዩና። ገለገለ ድማ ንፍሽኽታን ሰዓቕን ወይ መዘናግዕን ጥራይ ንኽጥቀምሉ ዝሰርሕዎ ስእልታትን ቪድዮታትን ኣሎ። ነዛ ቪድዮ፣ ነዛ ስእሊ ድማ ንተዓዘብ እስከ። እንታይ ኢና ንርኢ ዘለና ኣብዛ ስእሊ እንተሪእና፣ ጫማ ናይዚ ወዲ እንተሪእናየን ገፊሐንኦ ብድሕሪት እንታይ ገይሩ ኣሲርወን ኣሎ ንሪኦ ኣለና። ስፒሎ ናይ ክዳን ነታ ጫማ መፅለሊ ወይ መትሓዚ ገይሩ ተጠቂምለና ኣሎ። እዚ እውን ከም ኣካል ቴክኖሎጂ ተባሂሉ ክዝርጋሕ ከሎ ፍሽኽ ዘየብል ኣይኮነን ማለት እዩ። ኦኬ፣ ያ ገለ ሰብ ኣብ ዝሽገረሉ ግዜ ናቱ መገዲ ወይ ናቱ ብልሓት ክፈጥር፣ እዚ እውን ባህርያዊ ስለ ዝኾነ፣ ያ ኣካል ቴክኖሎጂ ተባሂሉ ዝዝርጋሕ ኣሎ ንፍሽኽታ ማለት እዩ። ኣብ መወዳእታ ንዕዘባ ሓጻር ቪድዮ ድማ ኣብዚ ግዜ እዚ ቶፕ 10 ወይ 10 ላዕለዎት ናይ ቴክኖሎጂ ርኽበታት ተባሂሎም ዝተጠቕሱ ክንዕዘብ ኢና ማለት እዩ። ነዛ ቪድዮ እንዳተኸታተልና ሓደ ብሓደ ድማ ሕፅር ዝበለ ርእይቶ እንዳሃብኩሉን ክኸይድ እየ ማለት እዩ። ኣብ መበል 10ይ ዘሎ ናይ 3D ፕሪንቲንግ እዩ። 3D ፕሪንቲንግ ኣብ ዝቐረባ ግዜ ዝጀመረ ኮይኑ ዝኾነ ዓይነት ዲቫይስ ወይ ማሽን ወይ ዝኾነ ዓይነት ነገር ብ3D መልክዕ ፕሪንት ክንገብር ኣብ ንደልየሉ ግዜ 3D ፕሪንቲንግ ንጥቀም ማለት እዩ። 3D ፕሪንቲንግ ካብ መበል 10ይ ዘለዉ ግሬተስት ቴክኖሎጂ ወይ ላዕለዋይ ደረጃ ዝረኸበት ናይ ቴክኖሎጂ ኮይኑ ኣሎ ማለት እዩ። ሪኒዋብል ኢነርጂ ቴክኖሎጂ ድማ ናይ ተተካኢ ጸዓት ኢልና ንጽውዖ ናይ ትግርኛ ቋንቋ፣ ሶላር ኢነርጂ፣ ዊንድ ኢነርጂ፣ ካልእ ዓይነት ተተካኢ ጸዓት ኢነርጂን መበል ተሽዓይ ኮይኑ ኣሎ ማለት እዩ። ኣብ መበል ሻሙናይ ዘሎ ድማ ኣውቶኖሞስ ቬሂክልስ። ኣውቶኖሞስ ቬሂክልስ፣ እዚ ኣውቶኖሞስ ቬሂክልስ ማለት መካይን ባዕለን ክዝወራሉ ዝኽእላ መገዲ ማለት እዩ። ዝኾነ ኣውቲስታ ከይደልያ ወይ ዘዋር መኪና ዘይብለን ባዕለን ተዘዊረን ክኸዳ ከለዋ፣ እዚ እውን ፍርያት ቴክኖሎጂ ስለ ዝኾነ መበል ሻሙናይ ተሰሪዑ ኣሎ። ሻውዓይ ዘሎ ድማ ኣጉመንትድ ኤንድ ቨርቹዋል ሪያሊቲ ይበሃል። Enhancing real world or immersive experiences ኢልካ እውን ዝፍለጥ እዩ። ብዛዕባ እዝን ካልእን ዝርዝር ሓበሬታ ምስ ንደሊ ኣብ ኮመንት ጸሓፉልና። ዝርዝር ሓበሬታ ወይ ዲቴይል ዕሙቕ ዝበለ ሓበሬታ ክንህበኩም ድማ ቅሩባት ኣለና። ሻድሻይ ዘሎ ባዮቴክኖሎጂ ኤንድ ክሪስፕ ዝበሃል እዩ። ናይ ባዮቴክኖሎጂ እውን መበል ሻድሻይ ተሰሪዑ ኣሎ። ናይ ፕሪሳይዝ ጀነቲክስ ኤንድ ኤዲቲንግ ፎር ሜዲካል ኤንድ ጀነቲክ ዩዝ ኢሎም ንጠቕስዎ፣ መበል ሻድሻይ ድማ ተሰሪዑ ኣሎ ማለት እዩ። መበል ሓሙሻይ ዘሎ ድማ ኢንተርኔት ኦፍ ቲንግስ፣ ኢንተርኔት ኦፍ ቲንግስ ወይ IoT ኢሎም ዝፅውዕዎ ማለት እዩ። IoT ከምቲ ንኩላትና እውን ንፈልጦ፣ ኩሉ ኣብ ገዛና ዘሎ ኩሉ ዓይነት ንብረት ናብ ኢንተርኔት ወይ ናብ ኔትወርክ ኣተሓሒዝና ኩሉ ነገር ኣውቶማቲክ ወይ ኣውቶኖሞስ ምግባሩ ዝተሰርሐ ስራሕ እዩ። እዚ ድማ ኢንተርኔት ኦፍ ቲንግስ ኦር IoT ተባሂሉ ይፅዋዕ። ኣብ መበል ሓሙሻይ ደረጃ ድማ ተሰሪዑ ኣሎ ማለት እዩ። መበል ራብዓይ ደረጃ ተሰሪዑ ዘሎ ድማ ብሎክቼን ቴክኖሎጂ፣ ሰኪዩር ዲጂታል ሌጀር ፎር ቫሪየስ ኣፕሊኬሽንስ ኢልካ እውን ዝጥቀስ መበል ራብዓይ ዘሎ ብሎክቼን ቴክኖሎጂ ኮይኑ ኣሎ ማለት እዩ። ናይ 5G ኔትወርክስ እዩ። 5G ኔትወርክስ እዚ ናይ ኔትወርክ ካብ 2G፣ 3G፣ 4G፣ 5G ተባሂሉ ሕጂ ናብ ዝቐልጠፈ ደረጃ ዝበፅሕ ዘሎ፣ ስቲል እውን ኣብ ፕሮግረስ ኣሎ ናይ ካልእ ዓይነት ቴክኖሎጂታት። 5G ኔትወርክስ ኣብ መበል ሳልሳይ ደረጃ ናይ ረኽባታት ቴክኖሎጂ ወይ ቴክኖሎጂካል ኢኖቬሽንስ ተባሂሉ ዝፅዋዕ ማለት እዩ። ሳልሳይ ደረጃ ሒዙ ኣሎ። ኣብ መበል ካልኣይ ደረጃ ዝርከብ ድማ ኮምፒውቲንግ፣ ካብቲ ኖርማል ናይ ኮምፒውተር ንጥቀመሉ ወይ ንሰርሓሉ ኣገባብ ናይ ኮምፒውተር ዝቐልጠፈ መልክዕ ዝሰርሕ ናይ ኮምፒውተር ምህዞ ወይ ፍርያት እዩ። ኤክስፖኔንሻል ፋስተር ዛን ትራዲሽናል ኮምፒውተርስ፣ እቲ ናቱ ቅልጣፈ ኤክስፖኔንሻሊ ዝኸይድ ዘሎ፣ ዕፅፍታት ዝኸይድ ማለት እዩ። ዝኸይድ ናይ ቴክኖሎጂ ፍርያት እዩ። እዚ ድማ ካብ ኖርማል ትራዲሽናል ኮምፒውተር ዝተጠቀመለን ብዕፅፍታት ዝቐልጠፈ ዓይነት ኮምፒውቲንግ ኮይኑ ኳንተም ኮምፒውቲንግ ይበሃል። ኣብ መበል ካልኣይ ደረጃ ድማ ተሰሪዑ ኣሎ ማለት እዩ። መበል ቀዳማይ ደረጃ ተሰሪዑ ዘሎ ድማ ኣርቲፊሻል ኢንቴሊጀንስ። እዚ ኦልሬዲ ዓለምና ተቆፃፂሩ ዘሎ ቴክኖሎጂ እውን ስለዝኾነ ኣብ ነፍሲ ወከፍ ገዛ ከይተላዕለ ዘይውዕል ወይ ከይሰርሓሉ እውን ዘይንውዕል ኢልና ክንጠቕሶ ንኽእል ኢና። ነፍሲ ወከፍ ገዛ AI ዘይሰርሓሉ ወይ ዳርጋ ኣብ ግብሪ ዘይውዕለሉ ደጋ የለን ክበሃል ይከኣል እዩ። AI ኣብዚ ግዜ እዚ እቲ ዝለዓለ ደረጃ ሒዙ ዘሎ ናይ ቴክኖሎጂ ፍርያት ወይ ውፅኢት ወይ ምህዞ እዩ። እቶም 10 ንሕጂ ቶፕ 10 ግሬተስት ቴክኖሎጂካል ኢኖቬሽንስ ዝበልናዮም ድማ እነዚኦም ይመስሉ ነይሮም ማለት እዩ። ክቡራት ተኸታተልቲ ቤት ተዛነ ዩቲዩብ ቻነል፣ ንሎማዓንቲ ዘዳለናልኩም ሕፅር ዝበለ ትሕዝቶ ሪኣክሽን ቪድዮስ ኣብዚ ክንዛዝም ኢና። ኣብ ቀጻሊ ብመሳጢ መሃርን ኣዘናጋዕን መደባት ከም ዝመፀኩም ቃል እንዳኣተና፣ ስለ ኣኽቢርኩም ብትዕግስቲ ተኸታተልኩምና ኣዚና ነመስግን። ናብ ቤት ተዛነ ዩቲዩብ ቻነል ሳብስክራይብ፣ ሸር፣ ላይክ ምግባር ኣይትረስዑ። ሰሰናዩ የቐንየልና። ቤት ተዛነ ዩቲዩብ ቻነል። ናይ ዓለም ምስጢር ናይ ቴክኖሎጂ ግስጋሰ። ዘገርሙ ሓቅታት ናይ ታሪኽ ፍልጠት። እንኳዕ ብደሓን መጻእኩም ናብዚ ዛራይ መደባት። ቤት ተዛነ ናትኩም ናይ ፍልጠትን መዘናግዒን ማእከል። ቤት ተዛነ። ቤት ተዛነ ዓለም ቴክኖሎጂን ፍልጠትን። ቤት ተዛነ። ቤት ተዛነ ታሪኽን መዘናግዕን ብሓደ። ሰብስክራይብ ግበሩ ከይሓልፈኩም። ቤት ተዛነ። ቤት ተዛነ። Let's go! ሕጂ እውን ንቕጽል ናብቲ ዘገርም ሓቅታት።